ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜናታት ብሽክለታ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ኣባል NSN ኤርትራዊ ቢንያም ግርማይ ካብ ጽባሕ 19 ነሓሰ ጀሚሩ ክሳብ 23 ነሓሰ ኣብ ዝቕጽል ናይ ሓሙሽተ መድረኻት ዕምሪ ኣብ ዘሎ ውድድር ረነዊ ቱር ክወዳደር እዩ። ኣብዚ ሎም ዓመት መበል 21 ግዜኡ ዝካየድ ውድድር ተቐዳደምቲ ብሓፈሻ ኣብ ሓሙሽተ መድረኻት 918 ኪሎ ሜተር ዝርሕቐት ውድድር ክጓዓዝ እዮም። ኣብዚ ውድድር 22 ክለባት ዝሳተፋ ኮይነን፣ እተን 18 ናይ ወርልድ ቱር ክለባት፣ ዝተረፋ ኣርባዕተ ክለባት ድማ ናይ ፕሮ ቲም እየን። ኣብዚ ውድድር ናይ ዝሓለፈ ዓመት ተዓዋቲ ናይዚ ውድድር ኣባል ሎቶ ቤልጅማዊ ኣርናውድ ደሊን ነዚ ውድድር ኣርባዕተ ግዜ ብምዕዋት ክብረ ወሰን ጨቢጡ ዝርከብ ኣባል ዩናይትድ ኣረብያን ኤምሬትስ ቲም ዌለንስን ክሳተፉ እዮም። ካብዞም ክልተ ተቐዳደምቲ ብተወሳኺ ኣባል ሶዳል ኩክስቴፕ ቲም ሜርለር፣ ኣባል ሊድል ትሬክ ጆናታን ሚላን፣ ኣባል ኣልፔሲን ፕሪምየር ቴክ ያስፐር ፊሊፕሰን፣ ኣባል ዩኒቤት ሮዝ ሮኬትስ ዲላን ግሪኖቬገን፣ ኣባል NSN ኤርትራዊ ቢንያም ግርማይን ኣባል ዴኬታሎን ኦላቭ ኮይጅን ኣብዚ ውድድር ዝሳተፉ ዓበይቲ ናይ ሹኳ ክኢላታት እዮም። ድሕሪ ቱር ደ ፍራንስ ብመንገዲ እቲ ዝሓለፈ ሰንበት ዝተኻየደ ሃምቡርግ ክላሲክ ናብ ውድድር ዝተመልሰ ቢንያም ግርማይ ኣብዚ ናይ ሎም ዓመት ረነዊ ቱር ንመበል ሳልሳይ ግዜኡ ክሳተፍ እዩ። ቢንያም ንፈለማ ግዜ ኣብዚ ውድድር ኣብ ዝጻወተሉ ኣብ 2024 ኣብ ሓፈሻዊ ግዜ መበል 38 ተርታ ክሕዝ እንከሎ፣ ካብቶም ዘካየዶም ሓሙሽተ መድረኻት ድማ እቲ ዝበለጸ ደረጅኡ ኣብ ራብዓይ መድረኽ ሒዝዎ ዝወደአ መበል 23 ተርታ እዩ። ዝሓለፈ ዓመት ንኻልኣይ ግዜኡ ኣብ ዝተወዳደረሉ ድማ ኣብቲ ውድድር እቲ ዝበለጸ ደረጅኡ ኣመዝጊቡ። ቢንያም ካብቶም ሓሙሽተ መድረኻት ኣብቶም ሰለስተ ምስ ቀዳሞት 10 ውድድር ወዲኡ። ኣብ ሓፈሻዊ ግዜ መበል 29፣ ኣብ ናይ ነጥቢ ድማ ሻዱሻይ ተርታ ብምሓዝ እዩ ውድድር ወዲኡ። ብሰንኪ ናይ ምወላን ካልእን ካብ ግዜ ናብ ግዜ ዝተፈላለየ ኣስማት እናቐያየረ ተዓዊቱሉ። ኣብ ዝሓለፉ 10 ዓመታት ነዚ ውድድር ዝተዓወትሉ ተቐዳደምቲ ምስ እንዕዘብ፣ ኣብ 2014 ከምኡውን ኣብ 2015 ቤልጅማዊ ቲም ዌለንስ፣ ኣብ 2016 ሆላንዳዊ ኒኪ ቴፔርትራስ፣ ኣብ 2017 ሆላንዳዊ ቶም ድሞሊን፣ ኣብ 2018 ስሎቬንያዊ ማቴጅ ሞሆሪክ፣ ኣብ 2019 ቤልጅማዊ ላውረንስ ዴፕላስ፣ ኣብ 2020 ሆላንዳዊ ማቲዩ ቫንደርፖል፣ ኣብ 2023 ከምኡውን ኣብ 2024 ቤልጅማዊ ቲም ዌለንስ፣ ዝሓለፈ ዓመት ድማ ኣርናውድ ደሊ ነዚ ውድድር ተዓዊቱሉ። ቤልጅማዊ ቶም ቦነንን ጀርመናዊ ኣንድሬ ግሪፕልን ብተመሳሳሊ ሸውዓተ ናይ መድረኽ ዓወታት ረነዊ ቱር ኣብ ቅድሚት ዝርከቡ ተቐዳደምቲ እዮም። ጽቡቕ ዕድል ንቢንያም ግርማይ። ዓበይቲ ክለባት ብሽክለታ ዓለምና ነቶም ኣብ ሳልሳይ ናይ መወዳእታን ናይ ግራንድ ቱር ውድድር ናይዚ ዓመት ቮልታ ስጳኛ ሒዘንኦም ዝቐርባ ተቐዳደምቲ ኣብ ዘፍልጣሉ ዘለዋ እዋን፣ ኤርትራ ኣብዚ ውድድር ብሓደ ተቐዳዳማይ ክትውከል እያ። ብኣባል ኣስታና ዕዉት ሰለስተ ውድድራት ሻምፒዮን ኣፍሪቃ ሄኖክ ሙሉብርሃን። ሄኖክ ሙሉብርሃን ቅድሚ ሕጂ ኣብ ክልተ ውድድራት ጂሮ ዲ ኢታልያ ዝዘወረ ኮይኑ፣ ኣብ ቮልታ ስጳኛ ክሳተፍ ሎሚ ንፈለማ ግዜ እዩ። ጽቡቕ ዕድል ንሄኖክ ሙሉብርሃን እናተመነና፣ በዚ ቢልና ኣብ ቮልታ ስጳኛ ተታሒዞም ናብ ዘለዉ ዓበይቲ ክብረ ወሰናት ክንሰግር። ኣብ ታሪኽ ቮልታ ስጳኛ እቲ ዝበዝሐ ናይ መድረኽ ዓወት ዘመዝገበ ተቐዳዳማይ ደልዮ ሮድሪገዝ ብ39 ናይ መድረኽ ዓወታት እዩ። ካብዚ 39 ናይ መድረኽ ዓወታት እቲ 12 ንውልቁ ኣብ ናይ 1942 ውድድር ቮልታ ስጳኛ ዝተጓናጸፈ እዩ። ሮድሪገዝ ናይ 1946 ውድድር ቮልታ ስጳኛ ዝተዓወተሉ ኮይኑ፣ ኣብቲ ውድድር ሽዱሽተ መድረኻት ምስ ናይ ነጥቢ ማልያ ተዓዊቱ። ኢጣልያዊ ኣሌክሳንድሮ ፒታኪ ብ20 ናይ መድረኽ ዓወታት ቮልታ ስጳኛ ክኽተሎ እንከሎ፣ ቤልጅማዊ ሪክ ቫን ሉዊን ፈረንሳዊ ላውረንት ጀላበርትን ድማ ብተመሳሳሊ 18 ዓወታት ይኽተልዎ። ብዕድመ ዝዓበየ ዕዉት ቮልታ ስጳኛ ኣሜሪካዊ ክሪስ ሆርነር እዩ። እዚ ተቐዳዳማይ ኣብ 2013 ነዚ ውድድር ኣብ ዝተዓወተሉ ኣብ 10ይ መድረኽ ናይ መድረኽ ዓወት ብምምዝጋቡ ስዒቡ፣ ብ41 ዓመትን 315 መዓልታትን እንተላይ እቲ ዝዓበየ ዕዉት መድረኽ ናይዚ ውድድር እዩ። ኣብ 2019 ኣብ 39 ዓመቱን 126 መዓልታትን ናይ መድረኽ ዓወት ኣመዝጊቡ ዝነበረ እስጳኛዊ ኣሌኻንድሮ ቫልቨርደ ድማ ካልኣይ ብዕድመ ዝዓበየ ዕዉት መድረኽ ቮልታ እስጳኛ እዩ። ብዕድመ ዝነኣሰ ዕዉት መድረኽ ኣብ ቮልታ ስጳኛ ስጳኛዊ ክሌስቴኖ ፔሮቶ እዩ። እዚ ተቐዳዳማይ ኣብ ናይ 1981 ውድድር ቮልታ ስጳኛ ኣብ ራብዓይ መድረኽ ወዲ 20 ዓመትን 86 መዓልታትን ኣብ ዝነበረሉ ግዜ እታ እንኮ ናይ መድረኽ ዓወቱ ናይቲ ውድድር ኣመዝጊብዋ። ኣብ 2019 ብመንገዲ ቮልታ ስጳኛ ናይ ግራንድ ቱር ውድድሩ ዝጀመረ ታደይ ፖጋቻ ኣብቲ በኹሪ ውድድሩ ሰለስተ ናይ መድረኽ ዓወታት ኣመዝጊቡ እዩ። ኣብቲ ግዜ ብዝነበሮ 20 ዓመትን 345 መዓልታትን ድማ ራብዓይ ብዕድመ ዝነኣሰ ዕዉት መድረኽ ቮልታ ስጳኛ ይገብሮ። ኣብ ናይ ሓፈሻዊ ግዜ ውድድር ቮልታ ስጳኛ ኣብ መንጎ ዕዉትን ካልኣይ ተርታ ሒዙ ዝወደአ ተቐዳዳማይን ዝተመዝገበ እቲ ዝጸበበ ግዜ 6 ካልኢታት ጥራይ እዩ። ኣብ ናይ 1984 ውድድር ቮልታ ስጳኛ ኤሪክ ክሪስቶክስ ንኣልቤርቶ ፈርናንደዝ ብ6 ካልኢታት በሊጹ ዕዉት ናይቲ ውድድር ኮይኑ። እዚ ኣብ 1984 ዝተመዝገበ ዝሓጸረ ናይ ግዜ ጋግ ነቲ ኣብ 1974 ሆሴ ማኑዌል ፎንቴ ንጃኣኪም ኣጎስቲኖ ዝሰዓረሉ ናይ 11 ካልኢት ጋግ በሊጹ ነቲ ክብረ ወሰን ጨቢጡ። ኣብ 1956 ኣንጀሎ ኮንቴኔሮ፣ ኣብ 1975 ድማ ኣጎስቲን ታማምስ ብትሕቲ 15 ካልኢት ፍልልይ ንቮልታ ስጳኛ ዝተዓወትሉ ተቐዳደምቲ እዮም። ኣሜሪካዊ ሴፕ ኩስ እውን ኣብ 2023 ነዚ ውድድር ክዕወተሉ እንከሎ ንወዲ ጋንቱ ዮናስ ቪንጌጋርድ ብ17 ካልኢት በሊጹ እዩ። ኣብ ታሪኽ ቮልታ ስጳኛ እቲ ዝበዝሐ ግዜ ኣብ ፖድየም ብምድያብ ውድድሩ ዝወደአ ስጳኛዊ ኣሌኻንድሮ ቫልቨርደ እዩ። ቫልቨርደ ሸውዓተ ግዜ ኣብ ፖድየም ቮልታ ስጳኛ ደይቡ። ኣርባዕተ ተቐዳደምቲ ሮቤርቶ ሄራስ፣ ፕሪሞዝ ሮግሊች፣ ሉዊስ ኦክና፣ ፔድሮ ዴልጋዶ ድማ ሽዱሽተ ግዜ ኣብ ፖድየም ብዘደየብዎ ደረጃታት ድሕሪ ቫልቨርደ ዝስርዑ ተቐዳደምቲ እዮም። ምስ ቫልቨርደ ሓዊስካ ድማ እዞም ሓሙሽተ ተቐዳደምቲ ንቮልታ ስጳኛ ተዓዊቶምሉ። ሆዜ ፔረዝ፣ ፍራንቸስ ሚገል፣ ማርያ ላዛን ኤንሪክ ማስን ዋላ እኳ ኣርባዕተ ግዜ ኣብ ፖድየም ክውድኡ እንተኸኣሉ፣ ነቲ ውድድር ግን ክዕወትሉ ኣይከኣሉን። እቲ ዝለዓለ ደረጃ ናይ ኣርባዕቲኦም ካልኣይ ተርታ እዩ። ኣብ 97 ከምኡውን ኣብ 98 ኣከታቲሉ ንቮልታ ስጳኛ ዝተዓወተሉ ስዊዘርላንዳዊ ኣሌክስ ዙለ ንናይ መራሒ ማልያ ቮልታ ስጳኛ 48 ግዜ ክለብሳ ብምኽኣሉ ክብረ ወሰን ናይቲ ውድድር ሒዙ ዘሎ ተቐዳዳማይ እዩ። እዚ ስዊዘርላንዳዊ ተቐዳዳማይ ነዛ ማልያ ፈለማ ክለብሳ ዝኸኣለ 4 ዓመታት ቅድሚ ነቲ ውድድር ኣብ ሓፈሻዊ ግዜ ምዕዋት እዩ። ስሎቬንያዊ ፕሪሞዝ ሮግሊች ብ42 መዓልታት ካልኣይ፣ ሮቤርቶ ሄራስ ድማ ብ36 መዓልታት ነዛ ማልያ ምልባሱ ሳልሳይ ተርታ ሒዙ ኣሎ። እቲ ዝበዝሐ ግዜ ንቮልታ ጀሚሩ ዝወደአ ተቐዳዳማይ ኣብ 15 ውድድራት ቮልታ ስጳኛ ዝተጻወተ ኢማኑኤል ኤርቪቲ ብሓፈሻ ኣብ ናይ ብሽክለታ ሞይኡ 27 ናይ ግራንድ ቱር ውድድራት ዘዊሩ። ካብዚ እቲ 12 ኣብ ቱር ደ ፍራንስ ዝተወዳደረ እዩ። ኣሌኻንድሮ ቫልቨርደ፣ ፈደሪኮ ኢቻቨን ሆዜ ቪዘንተ ጋርሻን ድማ ብተመሳሳሊ ኣብ ቮልታ ስጳኛ 14 ግዜ ብምስታፎም ኣብ ካልኣይ ተርታ ይስርዑ። ሰለስተ ተቐዳደምቲ ኣብ ቮልታ ስጳኛ ኣርባዕተ ግዜ ነነጥቢ ውድድር ተዓዊቶምሉ። ኣሌኻንድሮ ቫልቨርደ፣ ላውረንት ጀላበርትን ሴንኬልን። እዞም ሰለስተ ተቐዳደምቲ ካብ ነነጥቢ ብተወሳኺ ንቮልታ ስጳኛ ኣብ ሓፈሻዊ ግዜ ዝተዓወትሉ ተቐዳደምቲ እዮም። ኣብ ግዜኦም ሓደ ካብ ዝበለጹ ስፕሪንተራት ዝነበረ ኤሪክ ዛበል ኣብ ቮልታ ስጳኛ ሰለስተ ግዜ ንናይ ነጥቢ ውድድር ቀዳማይ ኮይኑ ተዓዊቱሉ። ንውድድር ኣንበሳ ዓቐብ ዝበዝሕ ግዜ ዝተዓወተሉ ስጳኛዊ ሆሴ ሉዊስ ላጉያ እዩ። እዚ ተቐዳዳማይ ሓሙሽተ ግዜ ንማልያ ኣንበሳ ዓቐብ ቮልታ ስጳኛ ተዓዊቱሉ። ፈረንሳዊ ዴቪድ ሞኖኮቱ ድማ ብኣርባዕተ ዓወታት ኣብ ካልኣይ ተርታ ተሰሪዑ ንረኽቦ ተቐዳዳማይ እዩ። ስሎቬንያዊ ሻምፒዮን ዓለም ታደይ ፖጋቻ ቅድሚ ምጅማር ቮልታ ስጳኛ ኣብ ዘለዉ መዓልታት ብዛዕባ ምሕዳስ ውዕሉ ብዝምልከት ምስ ክለቡ ክዘራረብ ቆጸራ ሒዙ ምህላው ተገሊጹ። ፖጋቻ ኣቐዲሙ ምስዛ ኣብ ሕቡራት ኢማራት ዓረብ ዝመደበራ ጋንታ ኣሲርዎ ዝነበረ ውዕል ኣብ 2030 ዘብቅዕ እዩ። ቅድሚ ሓደ ዓመት ፖጋቻ ምስ ለኢኪፕ ኣካይድዎ ኣብ ዝነበረ ቃለ መሕትት ድሕሪ ውድድራት ኦሎምፒክ 2028 ካብ ኮረሻ ብሽክለታ ጥሮታ ክወጽእ ከም ዝኽእል ኣንፈታት ሂቡ እኳ እንተነበረ፣ ካብቲ ግዜ እቲ ንደሓር ጀሚሩ ግን ምስቲ ክሳብ ወዲ 32 ዓመት ዝኸውን ዘጽንሖ ውዕል ናይ ክለቡ ከኽብሮ ከም ዝደሊ ክገልጽ ተሰሚዑ። ዝሓለፈ ወርሒ ንሓምሻይ ግዜኡ ንቶር ደ ፍራንስ ብምዕዋት ምስ ወነንቲ ክብረ ወሰን ናይቲ ውድድር ዝተመዓራረየ ታደይ ፖጋቻ ዝመጽእ ቀዳም ካብ ዝቕመጠሉ ሞናኮ ኣብ ዝፍልም ቮልታ ስጳኛ ክጽመድ እዩ። ፖጋቻ ኣብ 2026 ብልጽቲ ናይ ውድድር ዓመት እዩ ኣብ ምስትምቓር ዝርከብ። እዚ ስሎቬንያዊ ንቶር ደ ፍራንስ ብዓብላሊ ብቕዓት ቅድሚ ምዕዋቱ ኣብዚ ዓመት ናይ ክላሲክ ውድድራት ክለባት ስትራንደ ቢያንከ፣ ሚላን ሳንሬሞ፣ ዙር ፍላንደርስ፣ ሌጅ፣ ባስቶን ሌጅ፣ ቱር ሮማንደን ቱር ስዊዘን ዝኣመሰሉ ዓበይቲ ውድድራት ተዓዊትሎም እዩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎም ትሕዝቶይ ኣብዚ ዛዚመ ኣለኹ። ብምክትታልኩም ኣዝየ የመስግን። ሰላም።